ደቂ ኤሬ ሽኮሪናታት፣ ሞኒካዊት ሻዕብያዊት ፈጠጠጠጠጥ እናበለት መፅያ ኣላ። ሎሚ ክትክልም እያ፣ ሎሚ ክትክልም እያ። ሎሚ ሓዊ ሓዊ ጨንያ እያ መፅያ ደላ ማለት እዩ። ትዕግስተይ እንዴ ስቕ ኢለ ልቦና ዕብየ ስቕ ተበልኩስ ኣብዚ ክትሸኑ። ምሳይ ከምዚ ይሰርሕን እዩ። ዘረባ ኣለኒ ሎም መዓልቲ። ዘረባይ ከዓ ንመን ይመሲልኩም? ነዞም እልፊ ሽንቲ ምንቲ፣ እልፊ ሽንቲ ምንቲን ነዞም እልፊ ሽንቲ ምንቲ ኣንስትን ነዞም ሓመይትን ነዞም ልዕለይ ሃገራውያን ክትኮኑ ትፍትኑ ከዓ። እውይ፣ ልዕለይ ሃገራውያን ክኸውን ዝፍትን ሰብ ወላ ሓንቲ እዩ ዘየለ። እሞ እቶም ልዕለይ ሃገራውያን ክትኮኑ ትፍትኑ ዘለኹም ከ ኣገልግሎት ኣይኮትኩም፣ ገለ ኣይኮትኩም፣ ስኢልኩም ጠረጥቲ ኣብ ዲዓቑም በጥራዕራዕራዕራዕ ትብሉ። ሃገራውያን ኮይኑ ስማዓኩም ንዓኹም እምበረይ፣ እስኹም ጅባኹም ከመይ ጌርኩም ትመልኡ ኢኹም ትሓስቡ። ኣብቲ ፔጅኩም ዝፀሓፍ ከማን ኮንትሮል ኣይትገብርዎን ኢኹም። ሰባት መፂኦም እዚኣ ሕማቕ እያ፣ ከምዚኣ ደምስሳ ደምስሳ ዝበሉኻ፣ ብፍላይ ሓንታ ኣንታ ጨጓር፣ ሓደ ጨጓር ኣለኻ፣ ንዓኻ እኮ ከምዚ ገይረ እዚ ፀጉርኻ ጠጠው ከብለካ እየ። እስኻ ፈለወርስካ ከይከዱኻ ነቲ ዘየድሊ ፅሕፈት ዘይትድምስስ ሰብ ኢኻ። ዋ፣ እዚኣ ደኣ ኣይድምስሳ እንዲ ብዙሓት ሰባት እዩ። ኣንታ ጉኑፍ፣ እዚ ሕጂ ሃገራውነት እዩ? እዚ ሃገራውነት ኣይኮነ። ኣንታ መላኽዒ፣ ክንደይ ሃገራውያን ክተባእስ ርእየካ እየ። ክንደይ ሃገራውያን ክተባእስ ርእየካ። ኣብትን ኣብትን እስኻ ክቡራት ተጋደልቲ ከማን ክዝልፍ ርእየካ። ስዲ ወዲ ሰበይቲ። ድሕር ሕጂ ኣንቱም ሱሳዓት፣ ብፍላይ እስኻን ከምዚ ከማኻን ዓፈርቲ፣ ንዓይኒ ሞኒካዊት ህግደፋዊት ልዕለይ ሃገራውያን ክትኮኑ ሸንኩም ደቅሱ። ማራ እየ ዝንዕቀኩም፣ ክንዕቀኩም መዓት እዩ። ነቶም ዘይተድልዩኒ ከዓ ብሎክ ገይረኩም እየ ንብምልኣትኩም። ነቶም ዘይተድልዩኒ ብሎክ ገይረኩም እየ። ቀደም ብጌጋ ብሎክ ተገበርኩም ብዙሓት ኣለኹም፣ ናይ ቅድሚ ሕጂ ማለት እዩ። መሳኪን፣ እሱ ከዓ ብኸመይ ብሎክ ገይረኩም? እቲ መጀመርያ ኣብዚ ፌስቡክ ክጅምር ከለኹ ቀደም ማለት እዩ፣ ናይ ሽጉርቲ ገለ በዓል ለትሽ ገለ ትብል ምስ ሰሪሐ ነይረ። ብኣ መዓት ተዓፍሩ ገለ ስለ ዝነበርኩም ገለ ክጠዋውቁ፣ እዚ ኩሉ ሰብ ኣብዚ ፌስቡክ በዓል ኣትዩ 5000ን ገለን ኮይኖም። ሽዑ በቃ ከፅርዮም ስለ ዘለኒ ኣፅርየ 600 ትሪፈኩም። ሽዑ ወላ ገበን ዘለኩም ወላ ገበን ዘይብልኩም ኢኹም ብሎክ ተገይርኩም። እዚኣ ንዓኹም ኣይትምልከትን እያ። ሽኮሪናታት ክፈትወኩም መዓት እየ ኣነ። ኣነ ግን ንመን እዛረብ ኣለኹ መሲልኩም? ነዞም ክርስትያን ከለኹም ናይ ኣስላም ሽም ጌርኩም ፌስቡክ ከፊትኩም ዘለኹም፣ ነዞም ኣስላም ከለኹም ናይ ክርስትያን ሽም ጌርኩም ፌስቡክ ከፊትኩም ዘለኹም፣ ብውሽጢ ውሽጢ ሰብ ተባልዑ ዘለኹም ኣንቱም ተዃሉ፣ ንዓኹም እየ ዝዛረበኩም ዘለኹ ሕጂ። ተዃሉ፣ ኣነ ዳ ደም ክሕረኣኩም እየ፣ ደም ክሕረኣኩም እየ። ልብኹም ደም ብዝኻ ከትሕዘኩም እየ። ክሳብ ሕጂ ልቢ የዕበየ ሸለል ክብለኩም ጸኒሐ። ድሕሪ ሕጂ ግን ልዕለይ ሃገራዊ፣ ብፍላይ እዞም ሃገራዊ ኣገልግሎት ገለ ዘይከድኩም ገለ መለ ሸንኩም ደቀሶ። ኣነስ ኣትሊስት ታሪክ ከማን ሰሪሐ መፅየ፣ ውግእ ርየ ተዋጊአ እኳ መፅየ። ንስኹም ከ ልሕቲት ልሕቲት ንልሕቲት ገለገሌኹም ቦጭዓት፣ በዚ ክልተ ቦጫዕ እናውፃኹም ትዛረቡ ዓፈርቲ። ኣይተንክፉኒ። እንድሕር ተንኪፍኩምኒ ኣነ እንድሕር ሓኺረኩም፣ ኣነ ዝሓኸርኩኹም መዓልቲ ክተውርዱ ንኸሸግረኩም እዩ። ኦኬ ዶ? ኣነ ንዘይተንከፈኒ ኣይትንክፍን እየ። ንዝተንከፈኒ ግን ድሕር ሕጂ ሰብ ደምስስዮ ኢልኒ ቪድዮ ኣይድምስስ፣ ገለ ይድምስስ፣ ንዓይ ንሞኒካዊት ንርእሰይ እየ ዝሰምዕ ድሕር ሕጂ። ንማንም ሰብ ኣይሰምዕን እየ። ማራ ዝፈትወኩም ኣለኹም ሃገራውያን። እቶም ዘይተድልዩኒ ጉሒፈኩም እየ፣ የለኹምን። ክንዕቀኩም ከማን መዓት እየ። ጉሒፈኩም እየ። እቶም ዘድልዩኒ ሃገራውያን ኣትሪፈዮም ኣለኹ። ሓደ ክልተ ሓሸሉኽ ከ ኣለኹም ማለት እዩ። ነዞም ሓደ ክልተ ሓሸሉኽ ከዓኒ ከፅርየኩም እየ። እረ ናይ ገለገሌኹምሲ ረኺበኩም ኣለኹ። ብፍላይ እዞም ኣስላም ከለኹም ሽም ናይ ክርስትያን ጌርኩም ፌስቡክ ከፊትኩም ንሰብ ተባልዑ ዘለኹም፣ ክርስትያን ከለኹም ሽም ናይ ኣስላም ጌርኩም ፌስቡክ ከፊትኩም ሰብ ተባልዑ ዘለኹም፣ ሓራካተይ ተጠቂመ ምስጢርኩም ኩሉ ኣብ ኢደይ በፂሑ ኣሎ። እንታይ ትዛረቡ፣ እንታይ ትገብሩ፣ ኩሉ ኣብ ኢደይ በፂሑ ኣሎ። መዓስ ኣቃልዓኩም ከዓ ባዕለይ ይፈልጥ ማለት እዩ። ኦኬ ዶኒ? ገለገሌኽን ከ እልፊ ኣፍጥይት ስኢልክን ሰው ሰራሽ ትመስላ። እልፊ ኣኽላባት፣ ኣኽላባት ኢለክን ኣለኹ። ሕጂ ከምኡ ክዛረብ እየ። እልፊ ኣኽላባትን መኸለባትን ምሳይ ኣይትዛረባን ኢኽን። ከምዚ መልሓሰይ ሕማቕ ከውፅእ እንድሕር ጀሚሩ ገለ መለ፣ ኮሬንቲ ክትሕዛ ኢኽን ኩላትክን። ሕጂ እውን ዝተጋደለን ዘይተጋደለን ሓደ ኣይኮነን። ኣርባዕተ ነጥቢ። ከምዚኣ እያ። እዚኣ እያ እታ ናተይ ማለት እዩ። በዚኣ ኢና ንኸይድ ድሕሪ ሕጂ። ድዘለፈኒ ከዓ ፀፌታ ክዝልፎ እየ። ያሬት ከምቲ እታ ሓንቲ ገታር ትብሎ ነበረት፣ ኣብ ዕንጨይቲ እዮም ዘፀግዕወን ኣገልግሎት ከምቲ ትብልዮ ነበርኪ፣ ኣንቲ ጋህጫ፣ ኣብዚ ዘለኽዮ ዓዲ ስኺ ሽቓቕ ትኾንኪ ትገልግሎት ሽቓቕ መሲልኪ? ብኽብረት ኢና ነገልግል ንቃለስ ኢና ነርና። በዓል እስኽን ክትክልባ ከለኽን በዓል ንሕና ብኣነን ከምዚ ኸማይን ንጋደል ኢና ነርና። ኣንቲ ጋህጫ። ኦኬ ዶ? ድሕሪ ሕጂ ሽመይ ሽም በዓለይ ተልዕሉኒ ብኸምዚ እየ ድኸይድ ማለት እዩ። እዞም ኣብ ወፃእ ገንዘብክን ማለት እዩ፣ ገንዘብ ናትክን ህይወቱ ወፊ ኣብቲ ግንባር ዘሎን ሓደ ክገብር እየ። ኣንቲ ደንቆሮ፣ ደንቆሮ፣ ደንቆሮ። ሕጂ ክሳብ ሕጂ ክፅመመኩም ፀኒሐ። ብድሕሪ ሕጂ ግን ብኸምዚ ዝመፀ እንዳዓፀድኩ፣ እንዳዓፀድኩ፣ እንዳዓፀድኩ ነዚ ፌስቡክ ከም ትፀልእዎ፣ ገዛኹም ፀሊእኩም ደገ ደገ ከም ትብሉ ክገብረኩም እየ። ኦኬ? ሞኒካዊት ፈጣጣዊት እንድሕር ጀሚረ፣ ቀርነይ እንድሕር ከምዚ ዊጥ ኣቢለዮ ኣይትኽእሉንን ኢኹም ማለት እዩ። ክሳብ ሕጂ ልቢ ዕብየ ክሰምዓኩም ፀኒሐ። ኣንቱም ሓሸሉኽ፣ ሓሽላዃት ሓሰውቲ። ያሬት ከምቲ እታ ከልቢ ትብሎ ነበረት፣ ያሬት ከምቲ እታ ከልቢ ትብሎ ነበረት፣ ኣብ ዝኾነ ንፅጋዕ ነርና ኮይና እሞ ካብቶም ሕጂ ብህይወት ዘየለዉ ጀጋኑ ተሰዊኦም ሓመድ ደፊንናዮም ዝመፃና ያሬት 30 ቆልዑት ነይሮም ንዓይ። ኣበይ በየናይ ዕድለይ ምክረኽቡ? ኣንተና ክላባት፣ ከልቢ፣ እልፊ ክላባት ኣብዚኣ ናተይ ፔጅ ገፅክን ከይትመፃ። ድሕሪ ሕጂ ብክብረት ዝመፀኒ ብክብረት ክመፅአ፣ ብሕስረት ትመፅኻ ብሕስረት እንዳዓፀድኩኹም እየ ድኸይድ። ኦኬ ዶ? ካልኣይ ናይ ድሌት ሰብ ሸር ድገብር ኣነ። ወላ ናይ ተቃወምቲ ሸር ግበር፣ ወላ ናይ ገለ ክሳብ ነቲ ኣነ፣ ስጋብ ነቲ ኣነ ዝኣምነሉ ዘይትንክፍ ተኮይኑ፣ ሓባራዊ ተኮይኑ፣ ዋይ ኖት? ሸር ገብር። ተቃወምቲ እኳ ንዓይ እኳ ፀላእተይ እኳ ኣይኮኑን፣ ኣሕዋተይ እኳ እዮም። ክንደይ ተቃወምቲ እኳ ኣለዉ ኣብቲ ኩናት ምሳይ ተረጋሪጎም ድመፁ፣ ሕጂ ተቃወምቲ ዝኾኑ ማለት እዩ። ኤርትራ እኳ ተቃዋማይ የብላን፣ ግን ናይ ሓሳብ ፍልልይ ዝገበሩ እንታይ ኮይኖም ከምኡ ኮይኖም ንዕኦም እዩ ዝምልከት። ከምቲ ኣነ ደጋፊት ስለ ዝኾንኩ ከማይ ደገፍቲ ዘይኮኑ ገለ ኢለ ግን ኣይፀልኦም። ሓሰይ፣ I love you፣ ክፈተውኩም ማለት እዩ ኣነ። እንታይ ኮንኩም ደገፍቲ ዘይኮንኩም ንዓኹም እዩ ዝምልከት። ከምቲ ኣነ ደገፍቲ ዘይኮንኩም ከለኹም ካብ ልበይ ዘፍቅረኩም፣ ምክንያቱ ክንደይ ኣሕዋተይ ኣለኹም፣ ምሳኹም በሊዐ ሰትየ መተዓቢተይ ኣለኹም። እዋ፣ ሕጂ ንመተዓቢተይን ምሳይ ትማሊ ዝረጋረጉ ነበረ ብጠያይት መንፊት ኮይኖም ዝመፁ፣ ኣብዚ ስደት ምስ ወፁ ናይ ሓሳብ ፍልልይ ስለ ዘለዎም ንዓይ ከም ኣነ ህግደፋዊት እየ እሞ ከባይ ህግደፍ ዘይኮኑ ገለ ኢለሲ ክፀልኦም? ኣይፀልኦምን እየ። ኣይፀልኦምን እየ። እኳ ደኣ ዓፀፌታ የፍቅሮም፣ ነቶም ክፍቀሩ ዝግብኦም፣ ነቶም ደናቁር ገለመለ ሓውሲ ናብ ትግራይ ገፅኩም ድኸድኩም ደይኮንኩም፣ ነቶም ምሁራት ማለት እዩ፣ መተዓቢተይ፣ ዝፈትወኩም መሓዙተይ፣ መጋደልተይ ማለት እዩ። ሰብ ተቃዋማይ ይኹን ደጋፋይ ይኹን ድሌቱ ክኸውን መሰል ኣለዎ። ድሓር ከዓ ምርጫ ኣይኮነን። ኣነ ሕጂ ብምርጫ ኣይኮንኩን ህግደፋዊት ኮይነ ዘለኹ፣ ብርድኢት እየ ህግደፋዊት ኮይነ ዘለኹ። እንታይ ኮይነ ህግደፋዊት ኮይነ ከዓ ንዓይ ምልከት፣ ንዓይ ንበይነይ ዝምልከት። እሳቶም ከዓ እቶም ናይ ሓሳብ ፍልልይ ዘለዎም ከዓ እንታይ ኮይኖም ከምኡ ኮይኖም ኣለዉ፣ ንዕኦም እዩ ዝምልከት። ከምቲ ናተይ ሓሳብ ስለ ዘይብሎም ገለ ኢለ ክፀልኦም? ኣይፀልኦምን እየ ብምንም ተኣምር፣ ብምንም ተኣምር። ናይ ደም ፅልእ ከዓ የብለይን ምስኦም። ናይ ሓሳብ ፍልልይ እምበር ናይ መትከል ፍልልይ የብልናን ምስኦም። ብጣዕሚ እየ ዘፍቅረኩም ንብምላትኩም፣ ነቶም ርእሲ ዘለኩም ማለት እዩ። ነቶም ከም በዓል ገፂሚዶ ማለተይ ዘይኮንኩስ ክንደይ ምሓሰይ ዝኾንኩም ኣለኹም፣ ተቃወምቲ መሓዙተይ ማለት እዩ። ኣይከስረኩምን እየ ንዓኹም። እስኻትኩም ከዓኒ ምሳይ ኣይትተሃላለኹ። ንምንታይ ተቃወምቲ ኮይንኩም ንስኹም? ንዓኹም ምልከት ማራ የኽብረኩም ብከምቲ ዘለኹሞ ማለት እዩ። ምክንያቱ ብሓንሳብ ኢና ዓቢና፣ ብሓንሳብ ኢና ተጋዲልና ማለት እዩ። እስኹም ከዓኒ ከምታ ዘለኽዋ፣ ከምታ ሞኒካዊት ህግደፍ ደ ኮይነ ዘለኹ፣ ከምታ ህግደፍ ኮይነያ ዘለኹ ከም ኣፍተውኒ። ብከምዚ ንፋታቶ፣ ብከምዚ ተተፋታቲና ክንረዳዳእ ንኽእል ኢና። ኣይርድኣኩም እምበር ክንፋቶ መዓት ኢና ትብል ቃል ናይ መንግስቲ ሰማይ ኣዋርሳ ናይ ስነ ጥበባዊት ቪኪ ብቐዳማይ ዘኪርያ። እዚ 20 ሚልዮን ዶላር ምስ ወሰድናለን ካብ ወያነሲ፣ ወላ እቶም ተቃወምቲ፣ እቶም ናብ ውዒግን ገፅኩም ዝፀረኹም ደይኮንኩስ፣ እቶም ቀንዲ ሃገራውያን ማለት እዩ። ሓጎስኩም ምስ ረኣኽዎስ ለከስ ልብናስ ሓደ እባ እዩ፣ ገለ ኢለስ ተሓጒሰ። ስለዚ ኣይርድኣናን እዩ እምበር ወላ ንፀራረፍ ክንፋቶ መዓት ኢና። ኣነ በዛ ነብሰይ ክፈትወኩም መዓት እየ። ተቃዋማይኩም ኩኑ ገለመለ ስኢልካ ከም በዓል ገፅሚዶ ከም በዓል ቦጫዕ ዘይኮኑ ዝፀልኦም ተቃወምቲ ከዓ መዓት ኣለዉ። ብምንታይ ፀልኦም ከዓ ንዕኦም ከዓኒ ዘየድልዮም ሰባት ስለ ዝዝልፉ፣ ከይተንከፍካዮም ኣቴንሽን ደልዮም ሰባት ዝዝልፉ ስለ ዝኾኑ፣ ገለመለ ደናቆር ስለ ዝኾኑ ዘይፈትዎም ኣለዉ። ዝፈትዎም ግን መሊኦም ኣለዉ ተቃወምቲ። ረኣይዎ ፌስቡክ ኣቲኹም፣ ኩሎም ተቃወምቲ እዮም ከማን መሓዙተይ። ምክንያቱ ሲ እዋ ብሓንሳብ ኢና ዓብና። ረ ገለገሊኦም ኣብ ኩናት ምሳዮም ነይሮም ዝረጋረጉ ዝነበሩ። ሕጂ ዶ ኣብዚ መፂኦም ተቃወምቲ ኮይኖም ኢለ ዝሓለፍዎ ዝገበርዎን ታሪክ ጅግንነት ክድምስሶ ኮይነ? ኣይድምስስን እየ። ኣነ ብርድኢት ህግደፋዊት ኮይነ ኣለኹ። ከምዛ ህግደፋዊት ዘለኹዋ ተኽብሩኒ ተፍቅሩኒ። ኣነ ከዓ ከምታ ንስኹም ዘለኹማ ብልበይ የፍቅረኩም። ብእውነት እግዚኣብሔር ምስክረይ ብልበይ ዘፍቅረኩም። ወላ ናይ ሓሳብ ፍልልይ ሃለወና ብልበይ ዘፍቅረኩም። ከምታ ዘፍቅረኩም ከዓ ንስኹም ኣፍቅሩኒ። በዚኣ ክንከይድ ንኽእል ኢና። እንተ በዓል ሓተላ ግለት እንተ ነዞም ንዓይ ትትንክፉኒ ድሕሪ ሕጂ እናዓፀድኩኹም እየ ድኸይድ። ኣንቶም ሕቡኣት ገለገለ ሕቡኣት ክብል ከለኩ ሕጂ ንኩላትኩም ኣይኮነትን ትውክል። ገለገለ ሕቡኣት ጀጋኑ ኣለኹም፣ ጀጋኑ ኣለኹም ክትሕብኡ ስለ ዘለኩም ተሓባእኹም ብሽግርኩም ማለት እዩ። እዞም ኣንጭዋ ከምቲ ዓንዴል ሕቡኣት ደቂ ሕድርትና ግን ንዓኹም ከፅርየኩም እየ፣ ከፅርየኩም እየ። ስርሐይ ምሳኹም እዩ ብዛ ፌስቡክ ከፅርየኩም እየ። ስለዚ ሃገራውያን ኢኹም፣ ከም ሃገራውነትኩም ገለመለ የኽብረኩም እየ። ዘኽብሮም ሃገራውያን ኣለዉ መዓት ምሓስ እየ ድፈትዎም ኣብዚ ፌስቡክ ከይደ ኣለዉ። እቶም ዘይደምሰስክዎም እቶም ዝፈትዎም ሃገራውያን ማለት እዩ ዝኣምነሎም። እቶም ዘይኣምነሎም ከዓኒ ዒራዒሮ ኣቲኹም ኢኹም ማለት እዩ። ስለዚ ድሕሪ ሕጂ ናይቲ ሓደ ፀግዒ ይከውን ናይቲ ሓደ ፀግዒ ይከውን ሃገራውያን ኢና ኩላትና በብመንገድና ንጋደል ማለት እዩ። ኣነ ከዓ ናተይ መንገዲ ሒዘ እየ ዝኸይድ ማለት እዩ። ናይ ማንም ፀግዒ ይከውኒ ማንም ክበኣሱ ከለዉ ኣየጣቕዕኒ። ኩሎም ሓደ ስለ ዝኾኑ ንዓይ ማለት እዩ። ምስቲ የጣቕዕ ምስቲ የጣቕዕ ኩሎም ሃገራውያን ክሳብ ዝኾኑ ትኽክል እየ ዝኸይድ። ኣነ ናይ በይነይ ዓለም ኣላትኒ። ምስ ኩላትኩም ኣይሕወስኒ። ምስ ደድልዩኒ ይሕወስ እየ፣ ምስቶም ዘየድልዩኒ ከዓ ኣይሕወስኒ። በዚኣ እየ ድቕፅል ድሕሪ ሕጂ። ድሕሪ ሕጂ ተመን ኮይኑ ዝመፀኒ መርዛም ተመን ኮይነ ክፀንሐ እየ። ንዘኽበረኒ ክኽብረ እየ። በዚኣ ኢና ንቕፅል። ኦኬ ዶ? ተዋሒጥልኩም ተዋሒጣትልኩም ክትከውን ተስፋ ገብር። ተዘይተዋሒጣትልኩም ከዓ ማይ ጌርኩም ሸርቢብኩም ኣውርድዋ። ኦኬ ዶ?